ስለምንታዩ ምድርና ሰይፍ በዝሑ ዘሎ ስለምንታዩ ዓለምና በጦርነት ተናውጹ ዘሎ ስለምንታዩ ሰይፍ አምላኽ ብዙሕ ስለምንታዩ ኣብ ኩሉ ከባቢታት ወግሒ ጸብሐ መሬት ምንቅጥቃጥ ራዕድታት በዝሑ ዘሎ ስለምንታዩ በቃ ዘፍርሑ ንፋሳት ሓዊ ዝተላበሱ ህወቡላታት ከበቲ ናይ ውሕጅ እምብንተይልኩም እንተ ዘይተኣዚዝኩም ናይ ሰማይ ሰይፍ ክበልዐኩም እዩ ይብለና ኣሎ አቦና ቅዱስ ያዕቆብ ሐዋርያ ያዕቆብ ማለት እዩ ኣብ ያዕቆብ መልእክት ምዕራፍ 1:17 ሰናይ ውህብቶ ፍጹም በረከት ካብ ላዕሊ እዮም እዩ በቃ ዋናው እግዚአብሔር ሰማያዊ አምላኽ ይዝህበና ንዓይና ዓኻትኩም በቃ በረከት ማለት እትሒደት ብዙሕ ሙኻን ስለ ዝኾነ በረከት ማለት እትነውሕ ትብሎ ሓፂር ሙኻን ስለ ዝኾነ እዚ ዝተረድኡ ኩሎም ሃፋትም እዮም ኣብዚ አቦና ንጉስ ሰሎሞን ጥበበኛ ንጉስ ሰሎሞን ኣብ መጽሓፈ ምሳሌ ምዕራፍ 10:22 እንታይሉ በረከት እግዚአብሔር ሃፍታም ይገብር ይብል نحنا ገለገለ ሰባት አተሐሳስባና በብዙሕ ቁጽሪ በብዙሕ ስለናአምን ሚሊዮነራት ሙኻን ጥራሕ ሃፍት ገርና ንወስድ ሰባት ንሁሉ ንኸውን ኢና ማለት ብዙሕ ቅርሺ በመሓዝ ብዙሕ ንብረት በመሓዝ በቃ ብኡ ሃፍት ድስማዓና ክንሁሉ ንኽእል ኢና ግን በረከት አምላኽ እንተ ዘይብሉ ግን ወላ ብዙሕ ይኹን ዋጋ የብሉን ማለት አፍቲ በረከት ዘሎ እዚ ናይ 2000 ዝቕበል ሰብ ናይ በረከት ዘይተረድኦ ሰብ 20000 ዝቕበል ሰብ ብትክክል ተወዳዲርናዮም እቲ በዓል 20000 ኢኻ ክጨናነቕ ትሪኦ ማለት እቲ በዓል 20000 ታወርሒ ምስጋር ኣብያቶ ለቓሕ ክለቓቓሕ ኢኻ ትሪኦ በቃ ዕዳኹ ውስኺ ኢኻ ትሪኦ ማለት እቲ በዓል 2000 ግን ተመስገን ኢሉ በቃ ዕዳኸ ይወሰኸ ናብሩ ይመርሕ ማለት ምን ይዛውሽጥ ዘሎ እቲ ሚስጥራው ዝኾነ ናይ በረከት ሚስጥር እንታይ ተይልና በረከት ካብ አምላኽ ስለ ዝኾነ ካብ ላዕሊ ኢልዎ ሰናይ ውህብቶን ፍጹም በረከትን ኩሎም ካብ ሰማይ እዮም ኢሎም ካብ እግዚአብሔር እዮም እሞ በረከት ከመይ ጌርካ እዩ ዝርከብ ኣብ ቀዳማይ በረከት ብምእዛዝ ይርከብ ገለገለ ሰባት በረከት ብምእዛዝ ክንደይና ይዝርከብ ዘይተረዳእና ሰባት زين إزاز تخينا بركة يلن مسانا مان بركة يلن مغنياتو إجزابير أملاك نعين عقاتكم من كمهر الناس دل ينقرات الله الشي حراي يلوز إزاز سبي فوتو أملاك نحققاتو نتإزازاتو الشي حراي يلو إزاز سبي فوتو أملاك نزل صبو ملس زخاننا نبي إسياس تزاربوا يوابتن بيت إسياس معرف حدا كفقد 19 7 بيبكم نعاي حراي انت بالكمن انت تعززكم سي بركة تعمدرخت بالعيكم ان بنت بالكم جن انت عمتكم جنا سيف بالعكم يو يبلنا سلام انت ايو مدرنا سيف بزح زلو ስለምንታዩ ዓለምና በጦርነት ተናውጹ ዘሎ ስለምንታዩ ሰይፍ አምላኽ ብዙሕ ስለምንታዩ ኣብ ኩሉ ከባቢታት ወግሒ ጸብሐ መሬት ምንቅጥቃጥ ራዕድታት በዝሑ ዘሎ ስለምንታዩ በቃ ዘፍርሑ ንፋሳት ሓዊ ዝተላበሱ ህወቡላታት ከበቲ ናይ ውሕጅ እምብንተይልኩም انت زي تعزيزكم ناي سماي سيف خبلعكم يو يبلنا اللوك نومي بونت حراين تيلكم كيبلنا اللو ناي زامدر بركات كتبوا العيوكم سلام انت عيوز زمننا بونت درك بازيح زلو سلام انت عيو ككبابنا اب كل عالم تخيل كابونت قميت طرحيخات تسمع تمصوات بقى ردات هتصبست طرحيخات تريب كله اب كل خرنعات عالم كيد كامالت نمنتايو تانايت مال مدري نبيا خيدا
ونعي حراين تيلكم تتعزيزكم نايزا مدر بركات كتبولعيكم ام بسلازبلنايو سلازي تعززنايو حراي سلازي بلنايو تفرت مدرنتاي كوين الله مالتي دوب بلا الله مالتي تانايت مالي ابوتاتنا بونت باريخم حريصهم نيشتي اخليهم زريهم وحافيصهم نبعلهم كوينهم نخالو زطرف لا مرئت ابانا بصحا بركات كتبنا زي قالت انبيتنياتات سلازخونايو نقبلو وحقي يزي وእግዚአብሔር አምላኽና ዓይንና አኻትኩም እንዘመረና ዘሎ ሕራይን ተይልኩም ግን ናይ ዛ ምድር በረከት ክትበልዑኹም እምብንተይልኩም ግን በእውነት ናይ ሰማይ ሰይፍ ክበልዓኩም እዩ ይኸው በብኩሉ ወግሕ ፀብሐ ዜናታትና ኩሎም በእውነት መከራ ሽግር ስለዚ እግዚአብሔር አምላኽና ዓይንና አኻትኩምን ሕራይ ዝብል ልቦና እስኪ ሃበና ወሕራይ ልናስ ናይ ዛ ምድር በረከት ክንበልዕ እግዚአብሔር ዘአዘዘና ሕግጋቱ ትእዛዛቱ ከይጥሐስና ከይፍረስና አብስተ ሰማረና የሁሉ ተአሚንና ሽስ ክንበል ሕራይ ንበል እስክወነት አብ ሕራዩ በረከት ደሎ አብ እሺዩ ወነት ፍረዘሎ አቦና ዮሐንስ ሐጺር ነዚ ጽቦ ምሳሌ ኩል ጊዜ ቅድስት ቤተክርስቲያንና እትጠቅሶ በሕራይ ብምእዛዝ ዝፍለጥ ዮሐንስ ሐጺርና ተባሃለ ማለት ንምንታዩ ብፉሊ ነገር ዮሐንስ ሐጺር ብምእዛዝ ዝፍለጥ ተይልና ሕራይ እምበር እምብዝበሃል ነገር ይፈልጥን በቃ ስለዚ ኣብ ገዳም ከገልግል አትዩ አቦታት ዘዝሃብዎ ዓብይኹን ይሽተይኹን ከም ዝግበር ተይልዎ ሕራይ ጥራሕ ይዝብል ነይሩ አባቦይ ሞዋውን ክፍትኑ ወይሎም ብዙሕ ጊዜ ዘይኮነ ነገራት ይእዝዝዎ ነይሩ መንጸጽር ደይኾን የጉረምርም ደይኸውን እምብደ ይብል ይኸውን ክንደይ ኖቲና በቃ ወላዲና ሊእኽና ሕራይ ንብል ሰባት ክንደይ ኖቲና መምህርና ንተማሃራይ አዚዝዎ ከም ተማሃራይ ሕራይ ንብል ክንደይ ኖቲና ሊቃውንታ ቦታት መምሃራን አዚዞምና ሊእኾምና ተላዕኽና ሕራይ ንብል ሓላፊና ናይ ላዕላዊ መራሒና እዝግበር ኢልና ሕራይ ንብል ክንደይ ሕራይ እዩ ዘሎ ሕራይ እንተይልኩም ናይዚ ምድሪ በረከት ክትበልዑኹም እዝን ውሰዶ በቃ ስለዚ ዮሐንስ ሐጺር ሕራይ ይብል ነይሩዎ አባቦይ ሞዋም ካብ ዕለታት ሓደ መዓልቲ ብዙሕ እንዲኦም ፈቲኖሞ ግን ትዝገርም ንዓይንና አኻትኩም ትምህርቲ ዝደረቐ ዕንጨት ምፅኦም ዝተኸላዮም ኢሎሞ ማለት ሕራይ ኢልዎ ነዛ ዝደረቐት ዕንጨትን ሓዊ ትኸውንስ ትኸላ ሕራይ ናይ ፍርቂ መዓልቲ ኸይድካ ዓቐብ ቁልቁል ወፂኻ ፀሓይ ተወቂዕኻ ብጀሪካ ማይ ተሸኪምካ ስትያ ሕራይ ምበልና ዶ ከምዚ ኸማይ እንተኾይና ይንብል ትሪእዋ ደለኹም ኣቦይ እንተንኣሰ ማለት ደረቕ እኳ እዚኣ ከመይላ ትበቁል ከመይላ ስቁልኩም ዲኹም ተድኩም ናይ ተሓስቦ ዲኹም ክንደይ ነገር ምበልኩ ኣነ ካልኦት ነውን ከምኡ ይመስለኒ እንታይ ማለት እዩ እዚ ዮሐንስ ግን ሕራይ ኢሉ ሕራይ በመዋሉ ኣብ ሕራይ ዘሎ ናይ ምድሪ በረከት ክትበልዑኹም ፍርቂ መዓልቲ ጀሪካት ተሸኪሙ ማይ ደስተያ ተኽልስ ድሕሪ ግዜ እኮ በእውነት በቂላ እኮ እዩ ዝብሎ ስረ ውፅያ ጉንዲ ውፅያ ቆፅሉ ውፅያ ዓባይ ኦም ኮይና ፍረፍርያ እኮ እዩ ክብሪ ምስጋና ይብፅሐና ኣምላኽና ክንደይና የጉረምርም ድዩ ሕራይ ኢሉ ማይ የምፅድ ኢሎም ክዕዘብዎ ክምርምርዎ መፅኦም እዞም ኣቦ ማለት እዩ መፅኦም ግን ካልእ ነገር ዘሰንብድ ነገር ይጸኒሕዎም ንሶም በእውነት ክትበቁል ኢሎም ዝሓሰብዋ ደረቕ ዕንጨይቲ ዮሐንስ ይእዘዝ ሕራይ ይብል ይብልን ኢሎም ንፈተነ ዝበልዎ ነገር ግን በቂላ ጉንዲ ውፅያ ቆፅሊ ውፅያ ፈርያም ዝጸንሕቶም ሰንቢዶም እዮም ንበዓል ኣታወደይ እንታይ ዳየ ዝርኢ ዘለኹ እዚ ፍረታት እዚ ደኣ ካበይ ዝመፀ እዩ ናይ ምንታይ ፍረ እዩ ኢሎም ኣቦይ ናይ ጸሎትኩም ፍረ ኢልዎም የለን ሓቂ ክንቀብራ ይብልናን ናይ ጸሎተይ ፍረ ይኮነን ናይ ምእዛዝካ ፍረ እዩ እዚኣን ውሰድ ኣብ ሕራይ እዩ ዘሎ እምብንታይ ኢልና ኸኒ በረከት የምልጠና ንሕራይ ገዲፍና ኸ ንመራመርቲ ኮይና ኸ በረከት የምልጠና አባ ቡሸይ ኩላትና ንፈልጦም ኢና ብታሪኽ ካብ ህፃንነቶም መድሃኒ ዓለም ዝፈትው እቦ ነይሮም እዩ ዝብሎም ገዳም ክወፁ ከለውስ መድሃኒ ዓለም ኣብ ገዝኦም ዝነበረ ስእሊ ኣድህኖ ተሸኪሞም ወፂኦም እዩ ዝብሎም ኩሉ ግዜኦም ንመድሃኒ ዓለም ዝፈትውዎ ኩሉ ግዜኦም ድማ ዘዛርብዎ ንሱም ድማ የዛርቦም
كابلتات حدا معلتي قاشا مصيوم حدا شماغله ندغو صخبلو سب اف دغ صنيحوم وا قاشا الله خادي خاب اف دغ نعاوتو انا كوي راخو خانيلوم وتويلوم ناب غزاتيوم مالك اب غزاتيوم اغرنا حصبو خلو وا انت رايوز اغرس زنقل مسمار انت هيد عايزيلهم قلح تولون العلس كريستوس لك بشي لباريخوم هلم ميلو طفيوم تغريموم تحقيسوم تمسغن باريخ كانيلوم نزناي كريستوس اغر حصاب ناسته يخلو ود مزمورم مص زي عزوز كود وايلوم سم كانش بركه ككافل وايلوم قدف بيلوم كاستيايلوم ستيلوم انت سؤال كان دس ستيايلوم نو حجو كاي خلو ستي مصي انت ستيايز بلك ادلو سؤالك نو صقيبكو يبو انتاي تولن لكم حراي قدفا كوفا بيلوم مدحنا يتخوري اندو ستيا على لبي ستيا سيلان دريقه ودي بالله دازي اي دريقه كون قعدرقت تايدانيرا كريستوس مسيب اغرو حاصو صنيح اما بخما يكرخبا حلفكا يكوس ان ازازكا سلازي ان بالله نبل تخوينا تبركت كابو يحلفنا مالتي اذا تقصزي ناي كريستوس نعي حراين تيلكم نعيش تيلكم نايزا مدر بركت كتولعيكم ان بنتيلكم قلنا سماي سيفي نومي وونت كلاتنا كاب حق املاخ وصينا سلازلنا مدرنا دريقو ناي رجعتا ناي تمصواتنت النابرا دخنتن شجرن قص قلقلب لنا زلو كلاتنا حدا عبي نجر زمخانو اجر منقدنا تمهيرنا نحلف እግዚአብሔር አምላክ አይነ ልቦናና ይብርሃልና